ናይ ፈለማ ጥበብ ፍርሃት እግዚኣብሔር እሞ፣ ጉዕዞ መዋእል ክርስትና ብፍቕሪ ክንዛዝሞ፣ ብጥበብ ፍቕሩ ንመላለስ፣ ልቢ እግዚኣብሔር ክንረትዖ፣ ፍቕሩ ማዶትና ናብቲ ሰማያዊ እምባ ንጽግዖ። ናይ ፈለማ ጥበብ ፍርሃት እግዚኣብሔር እሞ፣ ጉዕዞ መዋእል ክርስትና ብፍቕሪ ክንዛዝሞ፣ ብጥበብ ፍቕሩ ንመላለስ፣ ልቢ እግዚኣብሔር ክንረትዖ፣ ፍቕሪ እንድዩ ማዕዶትና፣ ናብቲ ሰማያዊ እምባ ንጽግዖ። ኣብ ዝሓለፈ ብዛዕባ ማይክሮሶፍት ወርድ ለሰን 1 ጀሚርና ነርና። ሎማዓንቲ ናቱ መቐፀልታ ክንርኢ ኢና። ምናልባት እንተ ዘኪርናዮ ኣብ ዝሓለፈ ከመይ ጌርና መጀመርታ እቲ ብላንክ ዶኩመንት ከም ንኸፍት ርኢና ነርና። ማለት እቲ ወርድ መጀመርታ ከመይ ጌርና ከም ንኸፍቶ ርኢና ነርና። ተባህብለኩም ኣብ ዝሓለፈ መጀመርታ ተደኣ ክንኣቱ ኮይንና ኣብዚ ወርድ እዚ፣ እዚኣ ማይክሮሶፍት ወርድ ኣብዚ ክንኣቱ ኣለና ኢልና ነርና። እንድሕር ኣብዚ ዘየለ ኮይኑ ኣብ ሾርትካት ጌርና እንድሕር ደየውፃእናዮ ኮይንና ከዓ ኣብዚኣ ስታርት ትብል ዘላ ስታርት ባተን፣ እዚ ስታርት ባተን ይበሃል። ኣብዚ ኣቲና ክነምፅኦ ኣለና ኢልና ነርና። ኣብዚ ንኣቱ እሞ ድሕሪ እዚ ኦኬ፣ ሕጂ እዚ ማለት እዩ። ኣብዚ ኸይና ዳብል ክሊክ ጌርና ከም ንኸፍቶ ርኢና ነርና። ሕጂ ኣነ ኣብዚ ስለ ዘለኒ ብዙ ኣብዚ ኣሎ ናተይ ኣብዚ ከፍቶ ማለት እዩ። ስለዚ ነዚ ዳብል ክሊክ ጌርና ንኸፍቶ ኢልና ነርና። ዳብል ክሊክ ክልተ ግዜ ጥውቕ ጥውቕ ንብል ማለት እዩ። ወይ ከዓ ኣብ ልዕሊኡ ራይት ክሊክ ብምግባር ኦፐን ንብሎ። ራይት ክሊክ ብምግባር ከምዚ ጌርና ራይት ክሊክ ንገብር እሞ ድሓር ኣብዚ ኦፐን ዝብል ክመፅእ ኦፐን ንብሎ። ራይት ክሊክ ንገብር፣ በቲ የማናይ ሸነኽ ናይቲ ማውስ ክሊክ ንገብር ማለት እዩ። ያ፣ ስለዚ ብክልቲኡ ኣገባብ ክንከፍቶ ንኽእል ኢና። ከምዚ ምስ ገበርናዮ ሕጂ ከፈተልና እዩ። ያ፣ ከምዚ ምስ መፀልና እዚ ሕጂ የርእየና ኣሎ። እዛ ብላንክ ዶኩመንት ትብል ዘላ እዚኣ ንጥውቓ ማለት እዩ። ወይ ከዓ ኣብዚ ኒው ኢልና እውን ያ፣ በቲ ወይ በቲ ግን ኣብዛ ብላንክ ዶኩመንት ትብል ዘላ ኢና ንኣቱ። ምናልባት ኣብዚ ሕጂ ሪሰንት ኣብዚ ምፅኢለይ ኣሎ። እዚ እንድሕር ቅድሚ ሕጂ ዝተጠቀምኩሉ ዶኩመንት ተደኣ ሃልዩስ ክትከፍቶ ትደሊ ዲኻ እዩ ድብለኒ ዘሎ። እንድሕር ደልየ ነዚ ክኸፍቶ ይኽእል እየ፣ ግን ኣነ ሓድሽ ስለ ደልየ ዘለኹ ኣብዚኣ ይኣቱ ማለት እዩ። እንተ ነቲ ቅድሚ ሕጂ ዝተጠቀምናሉ ክንከፍቶ ደሊና ከዓ ኣብዚ ኣለና፣ ኣብዚ ኣቲና ካብዚ መሪፅና ክንከፍት ንኽእል ማለት እዩ። ስለዚ ንሕጂ ንደሊ ዘለና ሓድሽ ዶኩመንት እዩ። ኣብዛ ብላንክ ዶኩመንት ትብል ዘላ ኣብዚኣ ክሊክ ንገብር። ብድሕሪ እዚ ከምዚ ምስ ገበርና እዚ ክመፀልና እዩ። እዚ ምስ መፀልና እንድሕር ዘኪርኩም ኣብ ዝሓለፈ እዚ ክሎዝ ክንገብር ተደኣ ኮይና፣ ክንወፅእ ቶታል ክንዓፅዎ ተደኣ ኮይና በዚኣ ኣብዛ ሕጂ ምልክት ዝገብረላ ዘለኹ ኣብዚኣ ክሎዝ ንብላ እሞ ክንወፅእ ንኽእል ኢልና ነርና። እንተ ደኣ ሪስተር ዳውን ወይ ከዓ ሪስተር ኣፕ ክንገብር ከዓ ኣብዚኣ ማለት እዩ። ኣብዚኣ ሕጂ ክሊክ ተደኣ ገይረ ራይዎ ከምዚ ኢሉ ይነእስ እሞ ነዚ ናብ ዝደለኹዎ ቦታ ክንቀሳቐሶ ይኽእል። እንድሕር ደልየ ከዓ እንደገና ኣብዚ ሪስተር ኣፕ ይብሎ፣ ከምዚ ኢሉ ይዓቢ ማለት እዩ። ሚኒማይዝ እንድሕር ኮይኑ ከዓ በዚኣ ኣብዚኣ ሚናስ ዘላ እዚኣ ሚኒማይዝ ክንገብሮ ንኽእል። እንተ ደኣ ናብቲ ናተይ ዲስፕሌይ ክምለስ ተደኣ ደልየ ሕጂ ንኣብነት ክዓፅዎ ይደለኹም፣ ክሎዝ ኣይኮንኩን ክገብሮ፣ ግን ናብቲ ዲስፕሌይ ናተይ ተመሊሰ ዝኾነ ካልእ ክሰርሕ ተደኣ ደልየ ነዚኣ ሚኒማይዝ ይገብራ እሞ ኣብዚ ከይደ ዝደለኽዎ ይገብር ማለት እዩ። ሕጂ ኣብ ዘላ እዚኣ እታ ወርድ ኣብ ዘላ ከፊትና ዝፀናሕና ዶኩመንት ማለት እዩ እዚኣ። ስለዚ ኣብዚ ከይድና ክሊክ ንገብር፣ ድሓር ከምዚ ኢሉ ይመፅእ ማለት እዩ። እዚ ኢና ርኢና ነርና። ካልእ ምናልባት እቲ ዝሓለፈ ዝረኣናዮ ሕጂ ደገምክዎ ተደኣ ሃልዩ ኣብቲ ዝሓለፈ ቪድዮ ዝሰራሕናዮ ኣብኡ ተመሊስና ክንሪኦ ንኽእል ኢና። ያ፣ እዚ ምስ ገበርና ብድሕሪ እዚ ናይ ሎሚ ሕጂ ቀፂልና ንሪኦ ከመይ ጌርና እቲ ፅሑፋት ነዳሉ ኢና ክንርኢ ማለት እዩ። ከመይ ጌርና መልክዕ ነትሕዞ ካልእን ዝብል። ሕጂ ነዚ ዝቕፅል ንምሃሮም እዚ ኩሉ ክኸውን እዩ። እዚ ማለት እዩ። ሕጂ ኣብ ሆም ኣለና። መጀመርታ እዚኣ ሆም እዚኣ ንሪኣ ኣለና። ኣብ ሆም ኢና ዘለና። ኣብዛ ሆም እንተ ደኣ መፂና ግን እዚ ሕጂ መጀመርታ ንሪኦ እዚ ሆም። እዚ ብድሕሪ ኢንሰርት ካልእ እንዳበልና እዚኦም ኩሎም ክንሪኦም ኢና። መጀመርታ ግን ኣብ ሆም እንተ ደኣ ንርኢ ኣለና እዚኣ ካብዚ ክሳብ ኣብዚ ዘሎ ፎንት ይበሃል። እዚኣ ትሪኣ ዘለና ፎንት ትበሃል እዚኣ። ካብዚ ክሳብ ኣብዚ ዘሎ ማለት እዩ። ካብዚ ክሳብ ኣብዚ ዘሎ ከዓ፣ ኣብዚ ክሳብ ኣብዚ ዘሎ ከዓ ስታይል። ያ፣ ካብዚ ክሳብ ኣብዚ ዘሎ ከዓ ኤዲቲንግ ማለት እዩ። እንድሕር ዝፀሓፍካዮ ፅሑፍ ኣብ መወዳእታ ዝኾነ ጌጋ ጌርካ ኤዲት ክትገብሮ ምስ ትደሊ ማለት እዩ። ስታይል ከዓ እዚ ስታይል እቲ ናትካ ፅሑፍ ከመይ ኢካ ክትገብሮ ደሊኻ፣ ፓራግራፍካ፣ እቲ ዓይነት ኣቃውማ ናይ ፅሑፍካ ክትገብሮ ዘለካ፣ እዚ ኩሉ ነናቱ ብልጫታት ኣለዎ። ኩሉ ክንጥቀመሉ ኢና፣ ቀስ እናበልና ምስ ግዜ ክንሪኦ ኢና። ጥራሕ ብሓባር ኮይና ንከታተል ማለት እዩ። ንሎማዓንቲ ሕጂ ንሪኣ ኣብዛ ፎንት እዚኣ ዘለኹ ኣብዚኣ ማለት እዩ። ኣብዚኣ ክንርኢ ኢና ሕጂ። ስለዚ ቅድሚ ዝኣገረ ኩሉ ግዜ ኣብ ወርድ ኣቲና እንተ ደኣ ንሰርሕ ኣሊና፣ ኩሉ ግዜ ክንገብሮ ዘለና መጀመርታ ሴፍ ክንገብሮ ኣለና። እቲ ከፊትናዮ ዘለና ዶኪመንት ሴፍ ምዃኑን ዘይምዃኑን ክነረጋግፅ ኣለና። ድሕሪ ዘይኮነ ብዝኾነ ኣጋጣሚ ክድምሰሰና ስለ ዝኽእል ተመሊስና ዘይክንረኽቦ ንኽእል ኢና። ስለ ዝኾነ ቀዳምነት ሴፍ ክንገብሮ ኣለና። ኦኬ፣ ሕጂ ነዚ ሴፍ ንምግባር ኣብዛ ፋይል ንኣቱ፣ ነዚኣ ንቕድም ሴፍ ክንገብራ ኢና፣ ድሕሪኡ ፅሑፍ ክነምፅእ ኢና። ኣብዛ ፋይል ትብል ዘላ እዚኣ ኣብዚኣ ንኣቱ ማለት እዩ። እዛ ሕጂ ምልክት ዝገብረላ ዘለኹ። ብድሕሪ እዚ ኣብዚ ታሕቲ እንተ ደኣ ርኢና ሴፍ፣ ከምኡ ከዓ ሴፍ ኣዝ ዝብል ኣሎ። እዚ ሴፍ ወይ ከዓ ሴፍ ኣዝ ዝብል ኣሎ። ኦኬ፣ ለዚ ኣነ ኣብዛ ሴፍ ኣዝ ትብል ዘላ ሕጂ ክሊክ ገብር እየ። ናብዚኣ ኢና ንኣቱ ዘለና። ቁሩብ ፍልይ ኣለዎ እዝን እዝን ማለት እዩ። ብዝኾነ ኣብዚ ሕጂ ንኣቱ ኣለና፣ ድሓን ቀስ ኢልና ተኻልእ ንርኢ። ሴፍ ኣዝ ኣብዚኣ፣ ሴፍ ኣዝ ምስ በልኩ፣ ኣብዚኣ ክሊክ ምስ ገበርኩ እዚ ተምፅኣለይ። ሕጂ ኣበይ ኢኻ ደሊኻ ትብለኒ ኣላ፣ ኣበይ ኢኻ ክትዕቅቦ ደሊኻ እቲ ናትካ ዶኪመንት ሕጂ። ስለዚ ኣብዛ ዚስ PC ትብል ዘላ ድዩ ዋላ ኣብዚ ዋላ ኣብዚ ኣበይ ኢኻ ደሊኻ? ኣነ ሕጂ ኣብዛ ብራውዘር ትብል ዘላ ኣብዚኣ ሴፍ ክገብሮ ደልየ ኣለኹ። ስለዚ ኣብዚኣ ክሊክ ክገብር፣ ንስኹም ግን ኣብ ዝደለኹሞ ትመርፁ ትኽእሉ ኢኹም ማለት እዩ። ኣብኣ ክሊክ ምስ ገበርኩ ኣብዚ ከዓ እንደገና ኣበይ ኢኻ ክተቐምጦ ደሊኻ ትብል ኣላ። ኣብዚ ዶኪመንት ዝብል ድዩ ኣብዚ ዋላ ኣብዚ ዋላ ኣበይ ክተቐምጦ ደሊኻ ከምዚ ገይራ ተምርፀኒ። ኣነ ሕጂ ኣብዛ USB እዚኣ ኣብዚኣ ከእትዋ ደልየ ኣለኹ። ኣብዛ USB ዝብል ዘላ ኣብዚኣ ክሊክ ክገብር እሞ ኣብዚ ከዓ ኣበይ ኢኻ ክተቐምጦ ደሊኻ ትብል ኣላ። ኣብዚኣ ከዓ እንደገና ይብላ ማለት እዩ። ኦኬ፣ ኣብዚኣ ከእትዋ ደልየ ኣለኹ ኣነ። ያ፣ ስለዚ ኣብዚኣ ከዓ ሕጂ እቲ ሴፍ ክብለን ከለኹ ሲ ትደልዮ ዘለኹ ስም ኣብዚ ይፅሕፎ። ኦኬ፣ ሕጂ እንታይ ክብላ ኣነ? ንኣብነት MS ማይክሮሶፍት ማለት እዩ። MS ወርድ፣ እዚ MS ዘሎ ብሕፅረተ ቃላት ማይክሮሶፍት ማለት ማይክሮሶፍት ወርድ። ዝኾነ ቁፅሪ ክንህቦ ኢና ሕጂ፣ 13 ዋላ ንሃቦ ንኣብነት። ከምዚኣ ምስ ገበርናያ ኣብዚኣ ከይድና ሽዑ ሴፍ ንብላ። ኣብዚኣ ኣላትና ንሪኣ ኣለና ሴፍ። እንተ ደኣ ክንምለስ ደሊና ኖ ብጌጋ ኢኹም ገይረ ፀንሓለይ ደሊ ኣለኹ ድሕሪ ካንሰል ከብሎ ክእል እየ። ኣብዚ ግን እዛ ኣብዚኣ መጀመርታ ሴፍ ንብላ። እዚኣ ንሪኣ ኣለና ኣብዚኣ። እዚኣ ገይረ ሴፍ ምስ በልኳ ኣብ ላዕሊ ትርኢ ተደኣ ሃሊኹም ኣብዚኣ ራእይዋ። ኣብዛ ላዕሊ ኣብዚኣ ኣብዚ እንተ ደኣ ንርኢ ሃሊና እታ ሴፍ ዝበልናያ ስም ኣብዚ መፂኣትልና ኣላ። ኦኬ፣ ኣብዚ ኣላ ማለት እዩ። ብድሕሪ እዚ እቲ ፅሑፋትና ምድላው ወይ ድማ ምፅሓፍ ንጅምር። ኦኬ፣ ስለዚ እዚ ኩሉ ግዜ መጀመርታ እዚ ንሕና ክንቆፃፀሮ ክንክእል ኣለና። እዚ ታብ ተኸፊቱ ዘሎ ሕጂ ንሕና ክንቆፃፀሮ ክንክእል ኣለና። ነዚ ንምግባር እንታይ ኢና ንገብር? ቀዳምነት ኣብዛ ቪው ትብል ዘላ ንኣቱ እሞ፣ ኣብዛ ቪው ትብል ዘላ ንኣቱ እሞ እንጀመልሰኩም ኢና ዶ። ሕጂ ነዚ ክቆፃፀሮ ተደኣ ደልየ ናብዚ በዚ ከይደ ተደኣ ክፅሕፍ ደልየ ወይ ከዓ በዚ ወሰን እዚ ክኸውን ኣይክእልን። ኦኬ፣ እዚ እንታይ ክገብር ኣለና? ኣነ ኣብዛ ቪው ትብል ዘላ ይኣቱ እሞ ብድሕሪ እዚ ኣብዛ ሩለር ትብል ዘላ ቲክ ንገብር። ኣብዚኣ ቲክ ንገብር እሞ ድሓር መፂና ነዚ ክንቆፃፀሮ ንኽእል። ኣበይ ማለት እዩ? ሕጂ ራእዩ ኣብዚኣ፣ ኣብዚኣ ክልቲአን እዚአን። ኣብዚኣ ኣላ ሓንቲ፣ ኣብዚኣ ኸ እንታይ ኢና ንገብር? እዚኣ ክሕዛ ሕጂ ራእዩ። ነዚኣ ፅቕጥ ኣቢልና ንሕዛ እሞ ናብዚ ከምዚ ንገብሮ። ኦኬ፣ ሕጂ ካብዚ ንድሓር ካብዚ ጀሚረስ ክጥቀመሉ ይኽእል ማለት እዩ። ካብዚ ትሒዘ ክጥቀመሉ ይኽእል ማለት እዩ። ኦኬ፣ በዚ ከዓ እንደገና ከምኡ ናብዚ ከምዚ ገይረ ንወሰን የብሎ እሞ እቲ ፅሑፍ ናተይ ክሳብ ዝወሰን እዚ ክሳብ ኣብዚ ከም ዝመፅእ ገይረ ኣለኹ ማለት እዩ። እንተ ደኣ እዚኣ ናሞ ኦኬ፣ እዚኣ ሕጂ ኣብዚ እንተ ደኣ ሃልዩ ኣነ ክጥቀመሉ ዝኽእል ካብዚ ንድሓር እዩ። ካብዚ ክሳብ ኣብዚ ዘሎ እዩ እምበር ናብዚ ሓሊፈ ክጥቀም ኣይክእልን ማለት እዩ። ኦኬ፣ ያ፣ ስለዚ እዚ ማእታን ምሉእ ብምሉእ ንሕና ክንጥቀመሉ፣ እዚ ገፅ እዚ ኩሉ ማእታን ክንጥቀመሉ፣ እዚኣ ናብ ዝወሰን እዚ ነምፅኣ ከምዚ ጌርና፣ እዚ ከዓ ከምዚ ቀዲምና ዝገበርናዮ ናብ ዝወሰን እዚ ንገብሮ እሞ ክልቲኡ እዚ ንጥቀመሉ። ሕጂ ራእዩ ካብዚ ይጅምር ኣሎ። እዚኣ ትሪእዋ ኣለኹም ሕጂ እዛ ከርሰር፣ እዛ ውልዕ ጥፍእ ትብል ዘላ ኣበይ ኣላ? ኣብዚ ኣላ ማለት እዩ። እንተ ደኣ እዚ ኣብዚ ምፅኤዮ ኣብዚ እንድሕር ሃልዩ ግን ኣብዚኣ ትጅምር። እዚ ክጥቀመሉ ይክእል እዩ። ስለዚ መጀመርታ ነዚ ክንቆፃፀሮ ክንክእል ኣለና ማለት እዩ። ክልቲኡ እዚ ገፅ ሕጂ ራእዩ ካብዚ ክሳብ ኣብዚ ክንጥቀም ንኽእል ማለት እዩ። ብጣዕሚ ሰፊሕ ማለት እዩ። ያ፣ ድሕሪ እዚ ምግባርና ሕጂ ራእዩ እዛ ከርሰር ኣብዚ ጥራሕ እያ ዘላ። ኣብዚ ጥራሕ ክፅሕፍ ዝኽእል እምበር ኣብዚ ወሪደስ ክፅሕፍ ይኽእል የለኹም። ስለምንታይ? እዛ ከርሰር ኣብዚ ኣይወረድናያን። ናብዚ ንወረድ እንድሕር ኮይና ኣብዚ ከይደ ክሊክ ገይረ ኣይሰርሓለይ። ኢንተር ተደኣ ኢለዮ፣ ኢንተር እናበልኩ ተደኣ ወሪደ፣ እዚ ሙሉእ ሕጂ ክጥቀመሉ ይኽእል እየ። እዚ ኩሉ ዝጠዋወቅኩ ራእዩ ካብዚ ሒዘ ኣብዚ ድየ ደልየ ኣብዚ ዘለኹ ኣብዚ ከይደ ክፅሕፍ ይኽእል። ስለዚ ንታሕቲ እንድሕር ክንወርድ ምስ እንደሊ ኢንተር ክንብሎ ኣለና። ካብዚ ንታሕቲ ሕጂ ክትወርድ ትኽእል የላ። ካብዚ ንታሕቲ ክወርድ ይኽእል የለን፣ ምክንያቱ ኢንተር ኣይበልኩን። ሕጂ እውን ራእዩ ከም እንዳገበርኩ እንድሕር ኣውሪደያ፣ ሕጂ እዚ ክመልሳ እንዴ ራእዩ ኣብዚ ዘለኹ እንዳገበርኩ እዚ ክጥቀመሉ ይኽእል ማለት እዩ፣ ክሳብ እቲ በፂሐ ዘሎ። ስለዚ ከምኡ ጌርና ኢና ንጥቀም ማለት እዩ። ያ፣ ነዚ ድሕሪ ምግባርና ሕጂ ፅሑፍ ከምፅእ እየ። ዝኾነ ፅሑፍ ከምፅእ እየ፣ ብሓባር ኮይና ንሱ ክንሰርሖ ኢና። ያ፣ ነዚ ፅሑፍ እዚ ንምምፃእ ንስኹም ዋላ ንክትላመዱ ማእታ ምሳይ ኮንኩም ራእይዎ ከመይ ገይረ ከም ዘምፃእኹ፣ ንዑ ኣምፂኹም ከዓ ክትላመድሉ ትኽእሉ ማለት እዩ። ስለዚ ነዚ ንምምፃእ መጀመርታ ሽፍት ፀቒጥና ኢኳል ነምፅእ። ሽፍት ፀቒጥና ኣብ ዜሮ እንተ ደኣ ፀቒጥና፣ እዚኣ ሽፍት ፀቒጥና ኣብ ዜሮ እንተ ደኣ ጠዊቕና እዚኣ ትመፀልና ማለት እዩ። ድሕሪ እዚ ራንድ ፅሒፍና ሽፍት 8 9፣ ቁፅሪ 8ን 9 እንተጠዊቕና ሽፍት ፀቒጥና እዛ ብራኬት ትመፀልና ማለት እዩ። ድሓር ኢንተር እንተ ደኣ ኢልናዮ እዚ ፅሑፍ እዚ ክመፀልና እዩ። ኦኬ፣ እዚ ይመፀልና ማለት እዩ። ብድሕሪ እዚ፣ እዚ ምስ መፀልና ነዚ ክንላመደሉ ንኽእል። ንመላመዲ ሕጂ ንዝቕፅል እዚ ወርድ ብምሉእ እዚ ሕጂ ሒዝና ዘለና ኣርእስቲ ክሳብ ንውድኦ በዚ ጌርና ክንላመድ ኢና። እቲ ፅሑፍ ከም ዝደለናዮ እንዳተጠቀምናሉ ክንከይድና ማለት እዩ። ብድሕሪ እዚ ነዚ ፅሑፍ እዚ ንኣብነት ሕጂ እዚ እሞ ክድምስሶ ኣነ ብዙሕ ኣየድልየኒ ሕጂ ድሓን። እዚ ሕጂ ከምዚ ጌርና ምናልባት ምስ ኣምፃእናዮ ኣብዛ ፎንት ክንመፅእ ሕጂ እዚኣ ማለት እዩ። እዚኣ ኣብዚ ብምምፃእ መጀመርታ እዚ ከመይ ዓይነት እዩ ክኸውን ደሊናዮ? እቲ ፎንት ናቱ ከመይ ኢና ክኸውን ደሊናዮ? ከመይ ኢና ክኸውን ደሊናዮ? ከምዚ ዋላ ኣብዚ እዩ ዘሎ ሕጂ እቲ ናቱ ፎንት ንክንቀያየር ኣብዚ ምናቱ ደሊናዮ ዘለና መጀመርታ ንርኢ ማለት እዩ። ኦኬ፣ ካብዞም ኣብ ዘለዉ ዓይነት ፅሑፋት ክንመርፅ ምስ እንደሊ ማለት እዩ። ሕጂ እንታይ ኢና ንገብር? ቀዲምና ነዚ ክነፀልሞ ኣለና። ኦኬ፣ ተዘየፀሊምናዮ ክኸውን ኣይክእልን። ቀዳምነት ነዚኣ ፀቕጥ ኣቢልና ኣብዚኣ እዛ ከርሰር ኣብዚኣ ነምፃ መወዳእታ እሞ ድሓር ፀቕጥ ኣቢልና ሒዝና ነዚ ነፀልሞ ማለት እዩ። ከምዚ ጌርና ነፀልሞ። እዚኣ ምስ ኣፀለምናያ ድሓር ቀጥታ ኣብዚኣ ንኣቱ። ኣብዛ ሕጂ ምልክት ዝገብረላ ዘለኹ ኣብዚኣ ንኣቱ። ክሊክ ንገብር። እዛ ኣሮው ንታሕቲ ትምስል ዘላ ኣብኣ ክሊክ ንገብር እሞ ድሓር ኣብዚ መፂና ራእዮ ሕጂ። ሕጂ ኣብዚ ራእዮ፣ ኣብዚ ራእዮ ንስኹም። እቲ ፅሑፍ ይቀያየር ኣሎ። ኦኬ፣ ራእዮ፣ ራእዮ ከምዚ ጌርካ እቲ ፅሑፍ ከምቲ ንስኻ ዓይነት ደሊኻዮ ዘለኻ ፎንት ወይ ከዓ እቲ ዓይነት ፅሑፍ ክትገብሮ ትኽእል ማለት እዩ። ኦኬ፣ ከም ዝደለኻዮ እዚ ክትቀይሮ ትኽእል ኢኻ። ስለዚ ኣነ ከምዚኣ ክገብራ ደልየ ኣለኹ፣ ከምዚኣ ገይረ ክገድፋ ደልየ ኣለኹ። ያ፣ ግን ንሕና ግን ከም ዝደለናዮ ክንቀይሮ ንኽእል ኢና። ቀዳምነት ግን ክነፃልሞ ኣለና። እዚኣ ክንረስዓ የብልና። ኦኬ፣ እዚ ምስ ገበርና ብድሕሪ እዚ እንደገና ሳይዝ ክንውስኸሉ ምስ እንደሊ፣ እቲ ዕብየት ናቱ ማለት እዩ፣ ክንውስኸሉ ምስ እንደሊ ነቲ ደሊናዮ ዘለና ነፀልሞ። ሕጂ ኩሉ ከፀልሞ ኢና ኣብነት ማለት እዩ። ኩሉ ከፀልሞ እሞ ራእይዎ። ከምዚ ጌርና ኣብዚኣ ንኸይድ፣ እዚኣ ንሪኣ ዘለና ኣብዚኣ ንኸይድ እሞ ነዛ ኣሮው እዚኣ እንድሕር ጥውቕ ኣቢልናዮ ድሕሪ እዚ ራእይዎ ሕጂ ይቕየር ኣሎ፣ ይቕየር ኣሎ። እቲ ፅሑፍ ራእይዎ ሕጂ እንዳፈረየ ይመፅእ ኣሎ። ኣብዚ ድሕር ክደቅቕ፣ ኣዝዩ ክደቅቕ ተሃልዮ ከዓ ከም እናገበርኩ ከድቅቖ ይኽእል ማለት እዩ። ኦኬ፣ ከምዚ ንገብሮ። ቀዳምነት ግን ከነፀልሞ ከም ዘለዎ ገዲፈ ኣብዚ ክኣቱ እንዴ ክኸውን ኣይክእልን። ሪኦ ኣለኹም? ያ፣ ክቕየር ኣይክእልን። ምኽንያቱ ኣየፀልምኩን። ስለዚ ቀዳምነት ክነፀልሞ ኣለና። ሕጂ ነዚኣ ንበይና እንተ ደኣ ኣነ እንተ ደኣ ከዕብያ ደልየ ነዚኣ ንበይና የፀልማ እሞ ከይደ ድሓር ኣብዚኣ ከምዚኣ እንድሕር ገይራ ሳበይና እያ ትዓቢ ዘላ። ኦኬ፣ ምኽንያቱ ንዓ ጥራሕ የፀልም እያ ማለት እዩ። ስለዚ እንድሕር ንኩሉ ክነፍርዮ ደሊና ንኩሉ ወይ ክነዕብዮ እንተ ደኣ ደሊና ንኩሉ ነፀልሞ እሞ ከይድና ብኣ ኣብዚኣ ክሊክ ንገብር እሞ ድሓር ሕጂ ኣነ 14 ክገብረሉ ኣለኹ። ራእዩ፣ ያ፣ ኣብዞን 14 ተቐይሩ እዞም ፍረ ኢሉ። ብኻልእ ኣገባብ ከዓ ከምዚ ጌርና ምስ ኣፀለምናዮ ክነዕብዮ ወይ ክነንእሶ ምስ እንደሊ እቲ ናትና ፅሑፍ ኣብዚ ኣለዋና ክልተ እዛ ኤ ዕብይ ዝበለት ኣላ፣ ኣብዚኣ ከዓ ካልኣይቲ ኤ ሚስኣ ንእስ ዝበለት ኣላ። በዚ ከዓ ክነዕብዮም ክነንእሶ ንኽእል። በዚ እንድሕር ጠዊቕናዮ ይዓቢ ማለት እዩ። ኦኬ፣ እዚኣ ንሪኣ ኣለና። እዚ እንድሕር ጠዊቐዮ ራእዩ ይዓቢ ኣሎ። እንድሕር በዚኣ ጠዊቐዮ ከዓ ይንእስ ኣሎ ማለት እዩ። ከምዚ ገይረ ከዓ ከንእሶ ይኽእል። ኦኬ፣ ስለዚ ከም ዝደለናዮ ከምዚ ጌርና ንሕና ክንቀያይሮ ንኽእል ማለት እዩ። ኦኬ፣ ካልእ እዚ ምስ ገበርና ነቲ ደሊናዮ ዘለና ፅሑፍ ንኣብነት ክነፀልሞ እንደሊ። እዚኣ እሞ ሕጂ ከም ኣርእስቲ ንውሰዳ ንበል። ኣብዚ ሕጂ ካልእ ኣርእስቲ ከምፅእ እያ ንድሓን። ካልእ ከም ኣርእስቲ ዝኾነና ካልእ ከምፅእ እየ። እዚ ንበል ኮምፒውተር። እዚኣ ኣርእስቲ ንውሰድ ንበል። ኦኬ። ያ፣ ነዚኣ ንውሰድ ንበል ሕጂ። ኦኬ። ነዛ ኣርእስቲ እዚኣ፣ ሶሪ፣ መልሶም። ነዛ ኣርእስቲ እዚኣ ሕጂ ከፀልማ ደልየ ኣለኹ ንበል። ነዚኣ ማለት እዩ። እዚኣ ፅልም ዝበለት ክትኮነለይ ምስ ዝደሊ፣ መጀመርታ የፀልማ ከምዚኣ ገይረ እሞ፣ ድሓር ኣብዚኣ ይኣቱ። እዚኣ ንሪኣ ዘለና እዚኣ ፅልም ዝበለት ክትከውን ድሕር ኮይና፣ ድምቕ ዝበለ ማለት እዩ። ድሕር ክኾነልና ደሊና፣ ኣብዚኣ ክሊክ ክገብር፣ ራእዩ ሕጂ። ከመይ ተቐይራ እዚኣ ራእዩ። ኦኬ። ድሕር ክኣልያ ደልየ ብጌጋ ኢኹም ገይረ ኖ፣ ከምኡ ክኸውን ኣይደለኽዎን። ክኣልዮ እንድሕር ኢለ ከዓ የፀልማ ከይደ ብኣ ክሊክ እንድሕር ገይረ ከዓ ተለ ፍልይ ንሪኦ ኣለና ሕጂ። ያ፣ ከምዚ ንገብሮ። ካልእ እንድሕር እቲ ፅሑፍ ከምዚ ቁሩብ ቂል እንበለ እንድሕር ክኸውን ደሊና ከዓ ኣብዚኣ ክሊክ ንገብር። ኣብዚኣ፣ ኦኬ። ነፀልማ መጀመርታ፣ ሕጂ ራእዩ ከመይ ኮይና ኣላ ራእዩ። ቂል ኢላ ኣላ ምሽ ዶ? ነፀልማ እሞ ኣብዚኣ ንኣቱ ኢለኩም። ኣብዚኣ። ሕጂ ከም እንድሕር ገይረ እያ መሊሰያ ኣለኹ ማለት እዩ። ክትቀይነ እንድሕር ደልያ ከዓ ከምዚኣ ዘላታ ፀልም ኣቢለ ኣብዚኣ ይኣቱ። ክሊክ እንተ ደኣ ገይረ ራእይዋ ከምዚ ትኸውን ማለት እዩ። ኦኬ። ካልእ ኣብዚኣ፣ እዚኣ ከዓ እዛ U ዘላ ከዓ ንባዕሉ ዋላ እቲ ምልክት እንድሕር ኣተኪርና ርኢናዮ ኣብ ትሕቲኡ ሕጂ እንታይ ኣሎ? ኣንደርላይን ኣሎ፣ ብዚ ኣብ ትሕቲኡ ማለት እዩ። ስለዚ እዚ ኣብ ትሕቲ ኣንደርላይን እንድሕር ክትገብረሉ ደሊኻ፣ ክተስምረሉ እንተ ደኣ ደሊኻ ማለት እዩ። ክተስምረሉ እንተ ደኣ ደሊኻ ክሊክ ትገብር ኣብዚ። እዚኣ ክሊክ እንድሕር ገይረ ራይዋ። ኦኬ፣ ራይዋ ሕጂ ብትሕቲ ኣላ እዚኣ ማለት እዩ። ስለዚ እንድሕር ነዚኣ ክኣልያ ደልየ፣ ኖ፣ ኣይደለኹም፣ ከምኡ ክኸውን ኣይደለኹን፣ ክኣልዮ ኣሎ እንድሕር ኢለ ከዓ እዚኣ ክሊክ። ኦኬ፣ ነዚኦም ክኣልያ እንድሕር ደልየ ከምኡ ማለት እዩ። ኦኬ፣ ካልእ ኣገባብ እንድሕር ነዚኣ ኣንደርላይን ክንገብረላ ኮይና ኣብዚኣ ኣሮው እዚኣ ክሊክ ንገብር እሞ እቲ ናቱ ኣንደርላይን ሲ ካልእ ዓይነት ክኸውን እንድሕር ደሊና ኣብዚ ደሊና ክንመርፅ ንኽእል። ከምዚ ዲና ደሊና፣ ከምዚ ዋላ ኣብዚ እውን ካልእ ኣቲና ብዙሕ ከርእየና ይኽእል እዩ፣ ከምቲ ደሊኻዮ ዘለኻ ማለት እዩ። ኦኬ፣ ዝደለናዮ ክንቅይሮስ ንኽእል ኢና። ኣብዚ ዝደለናዮ ከምዚ ጌርና ክንቅይሮ ንኽእል ኢና። ከምዚ ጌርና ንኣብነት ካልእ ክንገብሮ ንኽእል ኢና። ሕጂ እዚ ኣሎ ካልእ ኣማራፂ ኣለና ማለት እዩ። ያ፣ እዚ እንድሕር ርኢና ንኣብነት ክንኣልዮ እንድሕር ደሊና ካብዚኣ ፀልም ኣቢልና ከይድና ክሊክ ንገብር። ካልእ ነዚኣ እንድሕር ክስርዛ ደልየ ብዙሕ ፅሑፍ ትፅሕፍ እሞ ኣብ መንጎ ዘይተደለየ ዓይነት ሓሳባት ኣትዮም ይፀንሑ ኣብቲ ፅሑፍካ። ሕጂ እዚኦም ኣየድልዩን እዮም፣ ክእለዩ ኣለዎም እንተ ደኣ ኢልካ እንታይ ትገብር? ትስርዞም ትኽእል፣ እንተዘይኮይኑ እውን ኣብ ዝተፈላለዩ ፅሑፋት እውን ንረክብ ንኽእል ኢና። ከምኡ እዛ ኣብዚ መፂና እዚኣ ንሪኣ ዘለና እንድሕር ኢልና እዚኣ ትስረዝ ማለት ተሰሪዛ ኣላ ማለት እዩ። እዚኣ ክስርዞም ምስ ትደሊ ከምዚ ጌርካ ትስርዞ ትኽእል ኢኻ። ድሕር ክመልሶ ደሊኻ ከዓ ክሊክ ትገብር እሞ ከም ዘለዎ ማለት እዩ። ኦኬ፣ ከምዚ እናገበርና ክንጥቀም ንኽእል ኢና። ኦኬ፣ ከምዚ ደለናዮ ከምዚ እናገበርና ክንጥቀም ንኽእል ማለት እዩ። እዚኦም ሕጂ ርኢና ኣለና። ኣብ ዝቕፅል እዚኦም ክንሪኦም ኢና። እዚኦም ክንሪኦም ኢና ኣብ ዝቕፅል፣ ምናልባት ሕጂ ግዜ ከይንወስድ ማለት እዩ። ኣብ ዝቕፅል እዚኦም ከምኡ እዞም ተሪፎም ዘለዉ እዚኦም ኩሎም ክንሪኦም ኢና። ንሎሚ ኣብዚኣ ከለና ናታን ግዜ ከይንወስድ ማለት እዩ። ሕፅር ሕፅር ዝበለ እንተኾነ ፅቡቅ እዩ። ንዓኹም እውን ግዜ ከይወስደልኩም ማእታን ከይሰልቸወኩም ክትርእይዎ ኣብዚኣ ከለና። ንዝቕፅል እዚ ተሪፉ ዘሎ እዚ ክንሪኦ ኢና። ብድሕሪ እዚ ናብዚ ክንሰግር ኢና። ኣብቲ ካልእ መዓልቲ ድሓር ኣብዚ እንዳሰፍሐ ከይዱ እቲ ፅሑፍ ያ ብዙሕ ከዓ ክንመሃረሉ ኢና ዝብል ተስፋ ኣለኒ። ክጠቕመና እውን ይኽእል እዩ። የቐንየለይ ፅን ኢልኩም ዝሰማዕኩምኒ። እቲ ትገብሩልና ምትብባዕ ብውሽጢ ይኹን ብደገ ትገብርዎ ምትብባዕ ከየመስገንኩኹም ክሓልፍ ኣይደልን እየ። የቐንየለይ። ኩሉ ንሰብ ሒዝካ ዝኸውን እምበር ብዘይ ሰብ ዝግበር ነገር የለን። ሰብ እንድሕር ዘይደጊፍካ፣ ዘየተባቢዕካ፣ ሞራል እንተዘይሂብካ ወይ እውን ሰብ እንተዘይስዒብካ ብውልቅኻ ትገብሮ ነገር የለን። ስለዚ እቲ ኣብ ጎንና ኮንኩም ትገብርዎ ምትብባዕ የቐንየለይ ክብል እፈቱ። ክብረት ይሃበለይ።